ከመይ ቀኒኹም ዝኸበርኩም ተኸታተልትና? ኣብ ናይ ሎሚ መደብ ኣቓልቦ ንትንታነ ቀሪብናዮ ዘለና ትሕዝቶ ብዛዕባ እቲ ኣብ መንጎተን ናይ ዓለምና ዝዓበያ ቁጠባ ዝኾና ኣሜሪካን ቻይናን ተፈጢሩ ዘሎ ንግዳዊ ምስሕሓባት ዝምልከት እዩ ክኸውን። ነዚ ኣርእስቲ እዚ ክትንትኑልና ኣብዚ ኣብ ስቱድዮና ዓዲምናዮም ዘለና ኣጋይሽ ህዝባዊ መንግስተኣብ ካብ ቁጠባዊ ጉዳያት ህግደፍ፣ ከምኡውን ሳምሶን ብርሃነ ካብ ሚኒስትሪ ሃገራዊ ልምዓት እዮም። ብመጀመርታ ዝኸበርኩም ዕዱማት፣ ሰዓትና ኣኽቢርኩም ኣብዚ ኣብ ስቱድዮና ብምርካብኩም ነመስግነኩም። ሕጂ ብቐጥታ ናብቲ ኣዳልዮ ዘለኹ ሕቶታት ክሓልፍ እየ። ዋላ ህዝባዊ ብኣኻ ክጅምር እየ። ከም ዝፍለጥ ብፕረዚደንት ዶናልድ ትራምፕ ዝምራሕ ምምሕዳር ኣሜሪካ ኣብ ልዕሊ ቻይና ዝተፈላለየ ተወሳኺ ታሪፋት ከንብር ጸኒሑ ኣሎ። ብተመሳሳሊ ቻይና ተመጣጣኒ ዝበለቶ ግብረ መልሲ ትህበሉ ኣላ እሞ፣ ቀንዲ ዕላማ ናይዚ ኣብ መንጎ ዘን ክልቲአን ሃገራት ተፈጢሩ ዘሎ ንግዳዊ ምስሕሓባት እንታይ እዩ? ብወገን መንግስቲ ኣሜሪካ ዝወሃበሉ ምኽንያታት እንታይ እዩ? ህዝባዊ። ሕራይ፣ የመስግን። እዚ ትራምፕ ዝወስዶ ዘሎ ናይ ታሪፍ ኣብ ልዕሊ ቻይና ሓድሽ ተርእዮ ኣይኮነን። ኣብ ታሪኽ ሃገራት፣ ኣብ ኣህጉራዊ ዝምድናታት ማለት እዩ። ታሪፍ ብመሰረቱ ቀረጽ እዩ፣ ወላ ሓንቲ ካልእ ትርጉም የብሉን። ነቲ ሓንቲ ሃገር ናብ ዓዳ ትእትዎ ኣቑሑ ቀረጽ ኣኽፊልካ ምእታው ማለት እዩ። ስለምንታይ እየን ሃገራት ታሪፍ ዝገብራ ወይ ታሪፍ ዘብላ እንድሕር ኢልና፣ ብዙሕ ረቋሒታት ኣለዎ። ሓደ ካብኡ ነቲ ናይ ውሽጢ ዓዲ ወይ ዘቤታዊ ፋብሪካታት ንኽትከላኸለሉ፣ ከይመውት፣ ብናይ ደገ ተወዳዳርነት ዝመጽእ ኣቑሑ፣ ተወዳዳርነት፣ ምውድዳር ሲ ናትካ ኢንዱስትሪታት ከይዕጾ እሞ ስራሕ ብኡ ገይሩ ከይስእን እቲ ህዝቢ ናትካ፣ ካብቲ ብዙሕ ረቋሒታቱ ማለት እዩ። ሕጂ ብታሪኽ እንድሕር ምልስ ኢልና ርኢናዮ፣ ኣሜሪካ ናይ ታሪፍ ልምዲ ዘለዋ ሃገር እያ። ኢንዱስትሪታታ ብኸምኡ እያ ሃኒጻቶ፣ ብኸምኡ እያ ናይ ዓለም ጎብለል ናይ ቁጠባ ክትከውን ክኢላ ጸኒሓ ማለት እዩ። ካብ ኣሜሪካ ሕልፍ ኢልና እውን ናብ ታሪኽ ምልስ ኢልና እንድሕር ዳሊናዮ፣ እንግሊዝ ቅድሚ ኣሜሪካ ዓብላሊት ሓይሊ ኣብ ዓለም ዝነበረትሉ እዋን፣ ኢንዱስትሪታት ብምዕባይ፣ ኢንዱስትሪያዊ ኣፍራይነት ብምዕባይ እያ ንዓለም ተቋጻጺራቶ ዝነበረት። ስጋዕ ናይ ኣብ ግዝኣት ብሪጣንያ ሲ ጸሓይ ኣይትዓርብን እያ ዝብል ክሳይ ዝነበረ ብመሰረቱ ናይ ኢንዱስትሪ እዩ። ካብኡ ምልስ ኢልካ እንድሕር ኢኻ በዓል ቬኒስ፣ በዓል ሆላንድ እናበልካ ኩለን ሃገራት እንድሕር ተን ኣብ ታሪኽ ዝተረኣያ ሓያላት ሃገራት፣ ጀርመን እንድሕር ዳ ኢልካ ኩለን ኢንዱስትሪያዊ ሓይሊ እዩ ኣብ መወዳእትኡ እቲ ዓለማዊ ሓይሊ፣ ቁጠባዊ ሓይሊ፣ ፖለቲካዊ ሓይሊ ሂብወን ዝነበረ። ኣሜሪካ ከዓኒ ካብ 1820ታት 30ታት ኣትሒዛ ኣዝዩ ቅልጡፍ ዕብየት ዘርኣየትሉ፣ ንእንግሊዝ ተኸቲላ ንናይ እንግሊዝ ግዝኣት ወይ ኢምፓየር ንኽትትክእ ኣብ ዝተበገሰትሉ ክትክተሎ ዝጸንሐት እያ። ናይ ታሪፍ ሲ ሓደ ካብቲ ዝዓበየ መሳርሒኣ እዩ ማለት እዩ። ወይ ፕሮቴክሽኒስት እያ፣ ናይ ጽወና፣ ብትግርኛ ጽወና ኢና ንብሎ መስለኒ። ፕሮቴክሽኒስት እያ። እቲ ብቐንዱ ኸዓ እዚ ታሪፍ ገይራ እያ ተብሎ። ስለምንታይ ሕጂ እንድሕር ዳ ኢልና፣ ካብ ቻይና ካብ 1978 ዳንግ ሸዋፒን ናብ ስልጣን ዝመፀሉ ብቻይና ማለት እዩ። እዚ ናይ ምኽፋትን ምፅጋንን ዝብል ፖሊሲ፣ ሪፎርም ኤንድ ኦፐኒንግ ኣፕ ምስ ኣበለ፣ ቅልጡፍ ኢንዱስትሪያዊ ዕብየት ክተምፅእ ፀኒሓ ቻይና። እዚ ቅልጡፍ ኢንዱስትሪያዊ ዕብየት ከዓኒ ምስኡ ዝመፅእ ፖለቲካዊ ሓይሊ፣ ቁጠባዊ ሓይሊ፣ ቴክኖሎጂካዊ ሓይሊ፣ ጂኦፖለቲካዊ ሓይሊ እውን ይፈጥረላ ኣሎ ንቻይና። ጽልዋ እናዓበየ ይኸይድ ኣሎ፣ ብቁጠባ፣ ብቴክኖሎጂ፣ ብጂኦፖለቲክስ ማለት እዩ። ብኩሉ ጽልዋ ናይ ቻይና ይዓቢ ኣሎ። ኣሜሪካ እያ ነዚ ዓብላሊ ሓይሊ እዚ ሒዛቶ ዘላ። ሕጂ ቻይና ብኢንዱስትሪያዊ ሓይሊ ኣብቲ ኣሜሪካ ሓዚኣቶ ዝጸንሐት ሓይሊ ናታ፣ ፓወር፣ ንግሎባል ሄጀሞኒ ኣብኡ እያ ትኣቱ ዘላ። እዚ ንኣሜሪካውያን ዝወሓጠሎም ነገር ኣይኮነን ማለት እዩ። እቲ በቲ ሃገር ንሃገር ክትሪኦ እንከለኻ እቲ ዝምድናታት። ካልእ ኢንዱስትሪ ማለት ንስኻ ኣብ ካልኦት ሃገራት ኢኻ ክትምርኮስ ብዙሕ ካብ ፍርያትካ። ስለዚ ኣሜሪካ ንቻይና፣ እዚ ዕብየት ናይ ቻይና፣ ትንሳኤ ናይ ቻይና ከም ሓደገኛ ተርእዮ ገይራ እያ መዋእላ ትገልጾ ጸኒሓ። ኣስጋኢ እዩ ንዓለም፣ ስለዚ ቻይና ክትግታእ ኣለዋ ድብል መትከል ሒዞም ጸኒሖም። ነዚ ክትገብር እንድሕር ደኣ ኮይንካ ኢንዱስትሪያዊ ምዕባለ ናይ ቻይና ክትገትኣሉ እትኽእል ጥበብ ክትፈጥር ኣለካ። ናትካ ኢንዱስትሪያዊ ሓይሊ እውን ከተተስኦ ክትፍትን ኣለካ ኣብ ሓደ እዋን። ምክንያቱ መወዳእትኡ ዜሩ ዜሩ እቲ ቁጠባ፣ እቲ ሓፈሻዊ ውፅኢት ናይ ቁጠባ ወይ እቲ ቶታል ኣውትፑት ኣብ ኢንዱስትሪያዊ ሓይልኻ ዝተመርኮሰ፣ ኢንዱስትሪ ከዓኒ ፖለቲካዊ ሓይሊ፣ ቁጠባዊ ሓይሊ ብኡ ኣቢሉ ከዓኒ እቲ ጂኦፖለቲካዊ ሓይሊ ስለ ዝህብ እዚ ኮይኑ ስማዓና ነቲ ዘሎ ረፅምን ሕጂ ትራምፕ ዝፍትኖ ዘሎ ታሪፋትን ማለት እዩ። ሓራይ፣ እዚ ከም ሕቡእ ኣጀንዳ ክኸውን ይኽእል እዩ። እዚ ህዝባዊ ክጠቕሶ ዝፀንሐ ሳምሶን ናባኻ ክመፅእ እየ። ኣሜሪካ እንታይ መግለፅታት እያ ትህበሉ ዘላ? ስለምንታይ ኣብ ከምዚ ዓይነት ምስሕሓባት ትኣቱ ከም ዘላ ፕሬዚደንት ትራምፕ እንታይ መግለፅታት ትህበሉ ኣሎ? ፈለማ የቐንየለይ። ቁሩብ እንድሕር ክምለስ፣ ካብ 1945 እንድሕር ርኢናዮ፣ ድሕሪ ካልኣይ ኲናት ዓለም ኣሜሪካ ነዚ ዘሎ ዓለማዊ ስርዓት ባዕላ እያ ወዲናቶ። ንዓኣ ብዝጥዕም፣ ንዓኣ ንመሻርክታን ብዝጥዕም መንገዲ ከም ዝቐውም ጌራ፣ በቲ መንገዲ እቲ ድማ ንሕብረት ሶቪየት፣ ነቲ ናይ ሕብረት ሶቪየት ኣተሓሳስባን ክትቃለሶ፣ ኣብ መወዳእታ ድማ ከም ዝረኣናዮ ሕብረት ሶቪየት ኣብ 89 90 ክወድቕ ርኢናዮ ማለት እዩ። እዚ ዝቖመ ሓይሊ ድሕሪ ሕብረት ሶቪየት ክፍተን ዝተጀመረ ብቻይና እዩ። ድሕሪ ምውዳቕ ሕብረት ሶቪየት ክልተ ቁጠባዊ ስርዓት ነይሩ። ድሕሪ ምውዳቕ ሕብረት ሶቪየት ቻይና ናብ ቅድሚት መፅያ። ኣብ ዝሓለፈ 40 ዓመታት ከዓኒ ናይ ቻይና ቆጠባ ካብ ተራ ቆጠባ፣ ከምዚ ናይ ኣፍሪቃ ቆጠባ ካብ ዝነበረሉ ናብ ልዑል ቆጠባ ከይዱ፣ ካልኣይ ብጃምላ ሃገራዊ እቶት ድሕሪ ኣሜሪካ ካልኣይ ክኸውን ክኢሉ። በዚ ዘለዎ እንድሕር ከይዱ ከዓ ኣብ ዝቕፅል 10 ዓመት ወይ ትሕቲኡ እውን ብጃምላ ሃገራዊ እቶት ቻይና ማዕረ ኣሜሪካ ክትከውን እያ። ኣብ ልዕሊ እዚ ከም ህዝባዊ ክጠቕሶ ዝፀንሐ እቲ ናይ ፖለቲካ ኣሎ፣ ወተሃደራዊ ኣሎ፣ ናይ ቴክኖሎጂ ኣሎ፣ ስነ ሓሳባዊ ኣሎ። እቲ ስነ ሓሳባዊ መዳይ ድማ ዝያዳ ንትራምፕ ካልኦትን የሻቕሎም እዩ ማለት እዩ። ሕጂ ኣሜሪካ እንታይ መግለፂ እያ ትህበሉ ዘላ ነዚ? ኣሜሪካ ትህበሉ ዘላ መግለፂ ቻይና ዘይሕጋዊ ኣገባብ ንግዲ ትገብር ኣላ፣ ንብረት፣ ናይ ኣእምሮ ንብረት ትሰርቕ ኣላ፣ ቴክኖሎጂ ትሰርቕ ኣላ። እዚ ድማ ሱቕ ኢልካ ክረአ ዘለዎ ኣይኮነን። እዚ ሓደ እዩ። ካልኣይ ናይ ቻይና ፖለቲካዊ ስርዓት ሓደ ሰልፊ እዩ፣ ዴሳዊ ስርዓት እዩ። ናይ ቻይና መርገጽ ከዓ ብፍላይ ኣብዚ ሕጂ ናይ ሺጂንፒንግ እዋን ናይ ቻይና ጠባይ ዘለዎ ማሕበራዊ ስርዓት እዩ ዝብል። ማሕበራዊ ስርዓት ምስቲ ናይ ኣሜሪካ እንድሕር ኣነፃፂርካዮ ኣይከይድን እዩ ማለት እዩ። እዚ ማሕበራዊ ስርዓት ከዓኒ ኣብ ዓለም ኣብነት ክኸውን የብሉን፣ ክግታእ ኣለዎ። ብቐንዱ ህዝቢ ቻይና፣ እተን ምስ ቻይና ዘለዋ ሃገራት ከም ሆንግ ኮንግ ካልኦትን ይውዛዕ ኣሎ። ሕጂ ነዚ ክንገትኦ ክንክእል ኣለና እዩ እቲ ሓደ ካብቲ መበገሲ ማለት እዩ። ንዋ፣ ሕጂ ከምዚ ክትጠቕሶ ዝጸናሕካ ኣሜሪካ ንቻይና ተቕርበላ ዘላ ክስታት እቲ ሓደ ኣእምራዊ ሃብቲ ናይ ኣሜሪካውያን ትሰርቕ ኣላ ዝብል እዩ። እቲ ካልእ ቴክኖሎጂ እውን ትቐድሕ ኣላ ወይ ትወስድ ኣላ ዝብል እዩ። ካልእ ዝተፈላለየ ኣብቲ ንግዳዊ ዘይምዕሩይነት እውን ኣሎ ኣብቲ ምልውዋጥ ናይ ንግዲ ዝብል እዩ ከምዚ ክትጠቕሶ ዝጸናሕካ። እሞ እዚ ሓቅነት የብሉን ዶ ሕጂ? እዚስ ከሰክፍ ኣይክእልን ድዩ ንኣሜሪካ ከም ሃገር፣ እሞ ከዓ ቻይና ከም ሓንቲ ዓባይን ብቁጠባ ድሕሪኣ ዝተስራዕ ሃገር ከም ምዃና መጠንሲ ናይ ብሓቂ ከሰክፍ ኣይክእልን ድዩ ንኣሜሪካ እሞ እዚ? እወ፣ ንኣሜሪካ ከሰክፋ ይኽእል እዩ፣ ከሰክፋ እውን ኣለዎ ማለት እዩ። ቆጠባ ናይ ዓለም ኣብ ዝሓለፈ 40 ዓመት ካብቲ ቅድሚኡ ነበረ ይቕየር ኣሎ። ቻይና ናብ ካልኣይ ደረጃ መፅያ። ከም ህንዲ፣ ብራዚል፣ ደቡብ ኣፍሪቃ፣ ሩስያ እውን ናተን መቕርሒት፣ ናተን ረብሓ ኣብቲ ዓለማዊ ቆጠባ ዓብዪ እዩ። በንጻር እዚ ድማ እቲ በቲ ምዕራባዊ ሓይሊ፣ ምዕራባዊ ወገን ተባሒቱ ነበረ ቆጠባ ናቱ ዓቕሚ ድማ ተጓዲሉ እዩ። ሕጂ እዚ ቻይና ግድን ክትስከፍ ኣለዋ። ግን ኣሜሪካ ማለት እየ። ቻይና ግን ንኣሜሪካ ብምንታይ እያ በዲሃታ? ኣብ ዓለማዊ ስርዓት በቲ ኣሜሪካ ዘቖመቶ ስርዓት እያ በዲሃታ። እዚ ክብል ከለኹ እንታይ ማለት እዩ? ነቶም ዘለዉ ናይ ፀወታ ሕግታት ኣብቲ ቆጠባ ተጠቒማ እያ ቻይና ናብዚ መፅያ። ኮርፖሬሽንስ ኣሜሪካን ቻይናን ንባዕለን ምሕዝነት ገይረን እየን። ንናይ ክልቲአን ረብሓ ከዓኒ ናይ ኣሜሪካ ኩባንያታት ንቻይና ናብ ካልእ ክኸዳ እንከለዋ ንረብሓ እየን ከይደን። በዚ እውን ኣሜሪካ ረብሓ ክትረክብ ፀኒሓ እያ። ሕጂ ዝመፅእ ዘሎ እንታይ እዩ? ድሕሪ እዚ ግዜ እዚ እቲ ንግዲ እታ ብቐንዲ ትጥቀስ ዘላ እታ ንግዲ እያ። ንግዲ ናይ ኣሜሪካን ናይቲ ካልእ ዓለምን ከመይ ይመስል ድሕሪ ኢልና ኣሜሪካ ዓመታዊ ከባቢ 3.1 ትሪልዮን ዝዋግኡ ንብረት ናብ ዓዳ ክኣቱ ከሎ ንሳ ድማ 2.5 ትሪልዮን ንብረት ዝዋግኡ ንብረት ትሰድድ። እንታይ ማለት እዩ? 600 ቢልዮን ክሳራ ኣለዋ ማለት እዩ። ካብዚ 600 ቢልዮን ዝበሃል ዘሎ ድማ እቲ 67 ሚእታዊት ምስ ቻይና እዩ። እዚ ሕጂ ክትሪኦ ከለኻ ኣብ ቦታ መንግስቲ ኣሜሪካ ኮንካ ከም ስግኣት ክትሪኦ ትኽእል ኢኻ ማለት እዩ። ኣብ ቴክኖሎጂ ቻይና ቀደም ኣብ መስኒዓ ነይራ። ሕጂ ቻይና ካብ መስንዕ ወፂኣ እያ። ሕጂ ትኸዶ ዘላ መንገዲ ካብ መስንዕ ብዝወፀ መንገዲ ነቲ ቆጠባ ናብ ካልእ ደረጃ ምስጋር። ድሕሪ ቆጠባዊ ውድቀት 2008 ቻይና ኣብ መስንዕ ኣብ ፍርያት ንዓለም ዝሽየጥ ከይተሓፀረት ንውሽጣ ክትጥምት፣ ምክንያቱ ብዙሕ ህዝቢ ኣለዋ፣ ንውሽጣ ክትጥምት፣ ኣብ ቴክኖሎጂ ላዕሊ ክትከይድ፣ ኣብ ኣገልግሎታት ሰርቪስስ ክትሰርሕ፣ በዚ ድማ እቲ ቆጠባ ናብ ዝሓሸ ክኸይድ። ሕጂ እዚ ናይ ቻይና ኣካይዳ እዚ ንኣሜሪካ ስግኣት ክፈጥረላ ባህርያዊ እዩ፣ ብፍላይ ኣብ ቴክኖሎጂ፣ ኣብቲ ውትድርና፣ ኣብተን ኩለን መዳያት ማለት እዩ። ቻይናን ኣሜሪካን ሕጂ ክንብል እንከለና ብዛዕባ 33 ስጋዕ 35 ሚእታዊት ናይ ዓለማዊ ምህርቲ ወይ ፍርያት ዘፍርያ ክልተ ሃገራት ኢና ንብል ዘለና። ክልቲአን ተን ዝዓበየ ቁጠባ ዘለወን ስጋዕ 35 ሚእታዊት ናይ ዓለማዊ ምህርቲ ዘፍርያ እየን። ሓደ ሲሶ። እወ፣ እቲ ካልእ ዓለም ኩሉ ሚእትን ገለን 190 ሃገራት ተሓዊሰን እየን ነቲ ዝተረፈ ዝመልኦ ዘለዋ። እዘን ሃገራት ኤውሮጳ ብለን ኤስያ ብለን ገለ ብለን ማለት እዩ እቲ ድምር። ሕጂ ኣብ ንግዲ ኣቑሑ፣ እቲ ንግዲ ክልተ እንድዩ፣ ናይ ኣገልግሎታት ንግዲ ኣሎ፣ ናይ ኣቑሑ ንግዲ ኣሎ። ኣብ ንግዲ ኣቑሑ ቻይና ሓሊፋታ እያ ንኣሜሪካ። ቀዳመይቲ ብዓለም ብፍርያት ንግዲ ኣቑሑ ሒዛቶ እያ እቲ ቦታ። ኣሜሪካ መወዳድርቲ ኣይኮነትን። እዚ ናቱ ምኽንያት ኣለዎ። ኣሜሪካ ካብ 50ታት ድሕሪ ካልኣይ ኲናት ዓለም ዝነበረ እዋን 50 ሚእታዊት ናይ ዓለም፣ እዚ ክንብሎ ዝጸናሕና፣ 50 ሚእታዊት ናይ ዓለማዊ ምህርቲ ትሕዝ ነይራ። ስጋዕ መፅያ፣ ኦኬ፣ በዓል ጃፓን፣ በዓል ኮርያ ኣብ ዝመፃሉ ቁሩብ ክስታይ ገይረና። ናይ ቻይና ምምፃእ ግን ብቐንዱ ነቲ ናይ ኣቑሑ ምፍራይ ተኪእዎ ኣሎ ካብ ኣሜሪካ ወሲዳቶ ኣላ። ግን ናይ ቻይና ምዕባይ ጥራይ ኣይኮነን እቲ ነዚ ምዝባዕ እዚ ፈጢርዎ ዘሎ። ኣሜሪካ ንባዕላ ካብ 1970 መጀመርያ እቲ ቁጠባኣ ቅርፃዊ ምትዕርራይ ወይ ቅርፃዊ ለውጢ ክገብር ጀሚሩ እዩ። ካብ መሳንዕ ወይ ካብ ኢንዱስትሪ ወፂኡ ናብ ሰርቪስ ገፁ ከይዱ እዩ። ሕጂ ብሰርቪስ ዝወዳደራ የለን ኣሜሪካ፣ ብናይ ሰርቪስ ቁጠባ ኣብ ዓለም ቀዳመይቲ እያ። ወይ 80 ሚእታዊት ናይቲ ፍርያታ ካብቲ ጃምላ ሃገራዊ ፍርያት GDP ናይ ሰርቪስ እዩ። 15 ፐርሰንት እዩ መሳንዕ ዝሕዝ። ናይ ቻይና እንድሕር ርኢና ዝተመጣጠነ እዩ እቲ ክስታይ፣ ባላንስድ ግሮውዝ ኢሎም እሶም ናይ መንግስቲ ኢንተርፊረንስ ኣብቲ ቁጠባ ወይ እቲ ምትእስታው ናይ መንግስቲ ክሕዞ ኣለዎ መንግስቲ ዝብል ኣለዎም። እቲ ፖሊሲ ናይ ቻይና ዝኽተልዎ ማለት እዩ። ሕጂ ምዕሩይ ዝኾነ ኣለዎም። እቲ ሰርቪስ ዓብዩ ልክዕ 52 ፐርሰንት ቢሉ ሒዙ ኣሎ ሚእታዊት። እቲ መሳንዕ 40ን ገለን ኣሎ፣ ዝተረፈ ሕርሻ ኣሎ፣ ገለ ኣሎ። ሕጂ ምዕሩይ ዝኾነ ዕቤት ኣለዎም እቲ ተወሳያም። ግን ኣብዚ ንግዲ እዚ ክኣትዋ ከለዋ ኣሜሪካ ንቻይና በዚ ዘይፍትሓዊ ወይ ዘይርትዓዊ ንግዲ ትገብር ኣላ ኢላ ክትከሳ ኣነ ክሪኦ ከለኹ ቁሩብ ምኽንያት ትስእነሉ ማለት እዩ፣ ዝእምነካ ምኽንያት ትስእነሉ። ምኽንያቱ ምርጫ ናይ ኣሜሪካ ኣብ ውሽጡ ዝገበሮ ቅርፃዊ ለውጢ ኣሎ እቲ ቁጠባ። ቻይና ከኣ ኣብቲ ታሕተዋይ ናይ መሳንዕ ደረጃ ናይቲ ብጉልበት ሰብ ሌበር ኢንተንሲቭ ንብሎ ማኒፋክቸሪንግ ኣብኡ እዮም ዘለዉ። ናይ ኣሜሪካ እቲ ዘሎ ማኒፋክቸሪንግ ኣብቲ ብቴክኖሎጂን ብዓበይቲ ማሽነሪታት ብካፒታል ኤንድ ቴክኖሎጂ ኢንተንሲቭ እንብሎ ፍርያት እያ ተፍሪ ዘላ። ሕጂ ብቲ ንግዲ ቻይና እቲ መኽሰባ ኣብ ናይ ኣቑሑ እየ ዝብለካ፣ ኣብ ናይ ኣቑሑ ንግዲ ኣብ መኽሰባ ኣብዚ ታሕተዋይ ደረጃ ኣቑሑ እዚ ኣብ ገዛ ንሕዞ ፈርኒቸር በሎ፣ ቴሌቪዥን በሎ፣ ገለ በሎ፣ ኩሉ እዚ ሰብ ዝገዝኦ። ኣብ ቁጠባ ክልተ እንዲዮም ሓሸሽቲ ዘለዉ፣ መንግስቲ ኣሎ፣ ህዝቢ ኣሎ፣ ዝገዝእ ማለት እዩ። እቲ ህዝቢ ዝገዝኦ እያ ቻይና ተፍሪ ዘላ ብብዝሒ። ኣሜሪካ ከዓኒ ዝበዝሐ ናይ ፍርያታ እቲ መንግስታት ዝገዝእዎ ዓበይቲ ነፈርቲ፣ መካይን፣ ኣፅዋር፣ ገለ መለ፣ ገለ ዝኣመሰሉ ኣብ ዕዳጋ ከይድካስ ታንኪ ትገዝእን ኢኻ ከም ውልቀ ሰብ። መንግስቲ እዩ ክገዝኣልካ ዘለዎ። ሕጂ ኣብቲ ሓሻሽነት ምስ መጻኻ እቲ ናይ ህዝቢ ዝገዝኦ ቻይና ተፍርዮ ኣላ። ኣብኡ ዓብላልነት ኣለዋ ቻይና። ክትሪኦ ከለኻ ዋላ እቲ ናይ ኣቑሑ። ኣብቲ ቴክኖሎጂ ኢንተንሲቭ ዝኾነ ፍርያት ከዓ ኣሜሪካ ትዕብልል ኣላ። ኣብ ሰርቪስ እንድሕር መጺና እቲ ንግዲ ናይ ሰርቪስ ናይ ኣገልግሎታት ኣሜሪካ እያ ትዕብልል። ብክሳራ እያ ቻይና ትኸይድ ኣብኡ ኣብቲ ንግዲ እቲ። ሕጂ እቲ ኣሜሪካውያን ዘቕርብዎ ክስታይ ቁሩብ የብለካ እዩ። ናይ ብሓቂ ቁጠባዊ ጥራይ ድዩ እቲ ኣተና ወይ እቲ መበገሲኡ ሕጂ እሱ ኣብ ምልክት ሕቶ ክትእትዎ። እዋ፣ ሕጂ ኣቐዲምካ እንታይ ኢልካ ነርካ? ኣሜሪካ ነዚ ስጉምቲ እዚ ትወስድ ዘላ ብሓፈሻዊ ማለት እዩ፣ ቻይና ዓለማዊት ሓይሊ እናኾነት ትመጽእ ስለ ዘላ ንዕኡ ንምግታእ እዩ። ኣይደንጎየትን ዶ? ማለት ሲ ብቁጠባ ክሳብ ትወዳደራ፣ ኒውክሊየር ክሳብ ትውንን፣ ዓባይ ሃገር ክሳብ ትኸውን፣ ክሳብ ክንድዚ ዝኣክል ጽልዋ ክሳብ ትሕድር ትም ኢላ ጸኒሓ ኣብዚ እዋን እዚ ንግዳዊ ውግእ ምኽፋት ሲ ኣይደንጎየትን ዶ ንኣሜሪካ? ከምኡ እንድሕር ኮይኑ እቲ ምኽንያት ማለት እዩ። ክፍተን ዝጸንሐ ነገራት ኣሎ። ነቲ ናይ ቻይና ዕብየት ንምግታእ ሲ ክፍተን ዝጸንሐ ብኣሜሪካ ነገራት ኣሎ። እቲ ክስታይ ንሕና እኮ እዚ ናይ ትራምፕ ስለ ዝተጋነነ እምበር ኣብ ኦባማ እውን እኮ ሕጂ 25 ሚእታዊት ገለ ታሪፍ ንብል ኣለና ናይ ክስቶ። ንኣብነት ትራምፕ፣ ኦባማ ኣብ ግዚኡ 35 ሚእታዊት ቀረጽ ንናይ ቻይና ጎማ ናይ ማካይን ሰኒዑ ነይሩ እቲ ክስታይ። ግን ኣዝዩ ኣብ ሓደ ክስታይ ዘነጻጸረ ስለ ዝኾነ ብዙሕ ኣይተዋዕውዐን ይኸውን ወይ ከምዚ ናይ ትራምፕ እውን ነቲ ናይ ኦባማ ኣብቲ ዓለማዊ ምስሊ ዝነበሮ ክስታይ ኣይኮነን። እቲ ንትራምፕ ስጋዕ ክንድዚ ዝተጋነነ ኢሹ ኮይኑ ዘብል ዘሎ ንኹሉ እቲ ንግዲ ኣብ መንጎአን ዘሎ ዝጸሉ ታሪፍ ይገብር ስለ ዘሎ ከም ስግኣት እውን ምናልባት ኣሜሪካ ከም ዓብዪ ስግኣት እቲ ቁጠባዊ ስጋዕ ክንዲ ዝሕምባበ ዝኸይድ መስሎም ኣይነበረን ንኸውን፣ እቲ ናይ ቻይና ዕብየት ማለት እዩ። እዚ ናይ ቻይና ዕብየት ካብ 2001 ኣብ WTO ውድብ ንግዲ ዓለም ምስ ኣተወት እዩ ብሓንሳእ እቲ ናህሪ ምፅኡ ክተብሎ ከምቲ ሳምሶም ዝበሎ ከዓኒ ናብ ውድብ ንግዲ ዓለም ክትኣቱ ከላ ኣሜሪካ ነዊሕ እዋን ገቲኣቶ እያ ናብ ውድብ ንግዲ ዓለም ከይትኣቱ፣ ምክንያቱ ናብ ውድብ ንግዲ ዓለም እንድሕር ኣትያ ነፃ ፍሪ ታሪፍ ናብ ኣሜሪካ ክትሰድድ ኢኻ ማለት እዩ፣ ናብ ኤሮጳ ክትሰድድ ኢኻ ማለት እዩ። እቲ ናይ WTOስ ከምኡ ድብል እቲ ሕግታቱ በቲ ናቶም ሕግታት ዝወፀ ንዓለማዊ ስርዓት ዘመሓድር ዝነበረ እያ ቻይና ነቲ ፀወታ ኣትያቶ ማለት እዩ። ሕጂ ኣድቫንቴጅ ስለ ዘለዋ ወይ ብልጫ ስለ ዘለዋ ኣብ ብዙሕ መዳይ ናይቲ ኣፍራይነታ እቲ ቁጠባ ብሓንሳእ ክትኮስን ኣሜሪካ እውን ተወሰደት ዝኾነ ስጉምቲ ሕጂ እንተወሰደት እዚ ድሒርካ ቱ ሌት ዝብልዎ እዩ ድኸውን ዘሎ ማለት እዩ። እዋ ሳሚ፣ ከምዚ ክበሃል ጸንሐ ናብ ቻይና ዘቕንዐ ጥራይ ኣይኮነን። ምስ ጎረቤቱ ሜክሲኮ ከምኡ ዓይነት ስጉምቲ ይወስድ ኣሎ። ምስ ኣዝያ መሓዚኡ ዝኾነት ወይ ኣዝያ መሓዛ ኣሜሪካ ዝኾነት ካናዳ ተመሳሳሊ ስጉምቲ ይወስድ ኣሎ። ምስ ኤውሮጳውያን ብሓፈሽኡ፣ ብሓፈሻ ምስተን ስትራቴጂያውያን መሓዙት ናይ ኣሜሪካ ዝበሃላ ሃገራት ኤውሮጳ እውን ተመሳሳሊ ስጉምትታት ክወስድ ጀሚሩ ነይሩ። ስለዚ ነዚ ኣጣሚርካ ክትሪኦ ከለኻ ከመይ ክትትንትነልና ትኽእል? ኣነ እቲ ናብ ቁርብ ናብ ድሕሪት ተመሊስካ ክትሪኦ ኣገዳሲ ይመስለኒ። ዝሓለፈ 40 ዓመት ኣብቲ ቆጠባ እንድሕር ርኢናዮ፣ ፈለማ ናይ ቻይናን ኣሜሪካን እንድሕር ኣነፃፂርናዮ ማለት እዩ። ኣሜሪካ ካብ 70ታት መሃያ ወይ ደሞዝ ሰራሕተኛታት ኣይወሰኸን። በቲ ሪል ቫልዩ እንድሕር ርኢናዮ እቲ ደሞዝ ቀኒሱ እዩ። ናይ ቻይና ብዝሓለፈ 40 ዓመት፣ ብፍላይ ዝሓለፈ 20 ዓመት ደሞዝ ቻይናውያን ብ4 ሚእታዊት፣ ብ4 ዕፅፊ፣ ብ5 ዕፅፊ ዓብዩ እዩ። GDP ናይ ኣሜሪካ ኣብ ዝሓለፈ 30 ዓመት ካብ 2 ክሳብ 3 ሚእታዊት ክዓቢ ከሎ፣ ናይ ቻይና በቲ ማእኸላይ መጠኑ ክሳብ 10፣ 11 ሚእታዊት ክዓቢ ጸኒሑ። እዚ ናይ ቻይና ዕብየት በየን እዩ መጺኡ? ብቐንዱ እንድሕር ኢልና፣ ቻይናውያን በይኖም ዘምጽዎ ኣይኮኑን። ቻይናውያን ነቲ ባይታ እዮም ኣጣጢሖሞ። ቻይናውያን ንኣሜሪካ ክትመጹ ትኽእሉ ኢኹም፣ ኣብዚ ሕሱር ጉልበት ወይ ብመሃያ ኣዝዩ ትሑት ዝኾነ ግን ዓቕሚ ዘለዎ ሰራሕተኛ ኣለና። ኣብ መስርሕ ብዝሒ ህዝቢ ኣለና፣ ቆጠባ ክንከውን ንኽእል ኢና። ንስኹም ምጹ፣ ንዓና ቴክኖሎጂ ትህቡና፣ ተውፍሩ፣ ስራሕ ትፈጥሩልና፣ እቲ ንብረት ድማ ናብ ሃገራትኩም ክሽየጥ እንከሎ ረብሓ ንገብር። በዚ መንገዲ ኩለን ኮርፖሬሽናት ናይ ኣሜሪካ ኮና ካልኦት ኮና ንቻይና መጺኤን። ቻይና በዚ መንገዲ እዚኣ ዝጠቕሳ ዘለኹ እዛ ህዝባዊ ቅድም ኣልዕል ኣቢልዋ ዝጸንሐ ርእሲ ንምትእስሳር እዩ። በዚ መጺኡ። ኣብዚ ግዜ እዚ ትራምፕ ክመጽእ እንከሎ ሰራሕተኛ ናይ ኣሜሪካ ደሞዙ ዘይወሰኸ ን30 ዓመት እዩ ጸኒሕዎ። እቲ ዘይምምዕራይ ኣብ ቦትኡ እንከሎ ነዚ እዩ ጸኒሕዎ ማለት እዩ። እዚ ካበይ እዩ ጠንቁ? ኣብታ ቆጠባዊ መዳይ ክደፍእ እንከሎ ነታ ናይ ንግዲ ፍልልይ፣ እታ ደፊሲት 600 ቢልዮን ትበሃል፣ ንዓ የምጽኣ፣ ምስ ካናዳ፣ ምስ ጀርመን፣ ምስ ካልኦት እውን እቲ ክሳራ ናይ ኣሜሪካ ስለ ዘሎ ምስአን እውን ጀሚርዎ ማለት እዩ። ትራምፕ እንታይ ገይሩ? ነቲ ኣሜሪካ ዝሃነጸቶ ዓለማዊ ስርዓት ኣብ 1945 ዝቖሙ ትካላት ከም በዓል IMF፣ ወርልድ ባንክ፣ ነዚ ዓለም እዚ ሓደ ቅርጺ ክትሕዝዎ ዝቖሙ ትካላት ክሳብ እዚ WTO ንብሎ ነቲ ኩሉ ስርዓታት እዩ ዝብድሆ ዘሎ። ነቲ ኣሜሪካ ዝሃነጸቶ ስርዓት እዩ ዝብድሆ ዘሎ። ምኽንያቱ እቲ ኣሜሪካ ዝሃነጸቶ ስርዓት ንዓ ኣገልጊልዋ እዩ። ኣብ መስርሕ ግን ንኻልኦት እውን የገልግለን ኣሎ። በዓል ቻይና፣ እዘን ዝበልናየን ኩለን ብሪክስ ክመጻ ክኢለን ኣለዋ። ሕጂ ኣይደንጎየን ዶ ኢልካ ነርካ። ኩሉ ፈተነታት ክግበር ጸኒሑ እዩ። ትራምፕ ግን ብዝለዓለ መንገዲ ክኸዶ ሕጂ ይፍትን ኣሎ። ንቻይና ሕጂ ናብ ቀደም ክትመልሳ ኣይትኽእልን ኢኻ። እቲ ኣብ መንጎ ቆጠባ ኣሜሪካን ቻይናን፣ ቆጠባ ኣሜሪካን ካናዳን ካልኦትን ዘሎ ዝምድና እውን ናቱ ሓይሊ ኣለዎ። ግን ነቲ ዝጸንሐ ስምምዓት ኣሜሪካ ኣብ ስምምዓት እዚ ክትከስር ስለ ዝጸንሐት ንኣሜሪካ ብዘኽስብ መንገዲ ክትክልሶ እቲ ዕላማ። ነዚ ንምግባር ድማ ንካናዳ ክትገድፍ የብልካን፣ ንጀርመን ክትገድፍ የብልካን፣ ምስ ኩሉ ደፊሲት ዘለዎ ክገብሮ ጀሚሩ ማለት እዩ። ስለምንታይ ግን ዝያዳ ምስ ቻይና እንድሕር ኢልካ፣ ቻይና ካልኣይ ዝሓየለ ዓቢ ቁጠባ ኮይኑ እዩ። ንቕድሚት ዘሎ መገዱ ድማ ነቲ ኣሜሪካ ከምታ ኣብ መእተዊ ህዝባዊ ዝጠቐሶ ሓዚእዎ ዝጸንሐ ሓይሊ ኣብ ቴክኖሎጂ፣ ኣብ ውትድርና፣ ኣብ ዕዳጋ፣ ኣብ ውድድር፣ ኣብ ምቁጽጻር እዚ ዓለማዊ ስርዓት ቻይና ምእንቲ ከይትሕዞ እንኮላይ ንዕኡ መግትኢ ምግባር እዩ። ሕጂ እዚ ብታሪፍ መጺኡ እምበር እዚ ኣብ ባሕሪ ቻይናታት ምስ በዓል ፊሊፒንስ ምስ ገለ እንዳተባህለ ክግበር ጸንሐ ካብዞም ቀዲሞም ዝጸንሑ ስርዓታት ናይ ኣሜሪካ እውን ቀሊል ኣይኮነን። ሕራይ፣ ጽቡቕ ነጥቢ ኣምጺኻ ኣለኻ። እዚ ናይ ባሕሪ ደቡባዊ ቻይና ካልእ እዋን ክነልዕሎ ኢና። ኣዝዩ ኣገዳሲ ኣርእስቲ እዩ። ህዝባዊ፣ ሕራይ፣ ብሓፈሽኡ ሕጂ ክሳብ ሕጂ ተኻይዱ ብዘሎ ናይ ንግዳዊ ታሪፋት ኣብ ልዕሊ ቻይና ዝወረደ ክሳራ ከምኡውን ኣብ ልዕሊ ኣሜሪካ ዝወረደ ክሳራ እንተሎ ከመይ እዩ? እወ፣ ናይ ግድን ኣብ እቲ ኣዝዩ ተጠናኒጉ ዝጸንሐ ቁጠባ እንድዩ ክትፈልዮ እውን ኣይትኽእልን ኢኻ። ሕጂ ዋላ ትራምፕ ዝፍትኖ ዘሎ ስኒ ክፈልዮ ኣይክእልን ነቲ ቁጠባ ማለት እዩ። ግን ሓጎጽጎጽ ክፈጥረሉ እዩ፣ እቲ ክሳራታት ክመጽእ እዩ፣ እቲ ክስታይ ማለት እዩ። እንታይ እቲ መጎተ ናይ ትራምፕ? ኣሜሪካውያን ብክልተ ነገር ንውጻዕ ኣለና። ሓደ፣ ፋብሪካታት ካብ ኣሜሪካ ወጺኡ ናብ ካልእ ዓዲ ከይዱ ኣሎ። በቲ ምስ ብዙሓት ሃገራት ብWTO ጀሚርካ ማለት እዩ፣ እቲ ትራንስ ፓሲፊክ ፓርትነርሺፕ ዝበሃል፣ እዚ ናፍታ ዝበሃል፣ ዋላ ምስ EU ዘሎ ገለ ተደማሚሩ ፍሪ ትሬድ ፈሪምና። እተን ካብ ዓድና ዝወፃ ፋብሪካታት ስራሕ ንኣሜሪካውያን ኣግዲፈን ንኻልኦት ሂበን ዘለዋ ፋብሪካታት፣ ትካላት ኣብ ካልእ ዓዲ ከይደን ንኣሜሪካውያን ከኣ ኣምፅኤን ኣቑሑት ይሸጣሎም፣ ነቶም ስራሕ ዘይብሎም፣ ነቶም ስራሕ ዘግደፍኦም። ብክልተ ሻሙጥ ንህረም ኣለና ኣሜሪካውያን። እዚ ክኸውን የብሉን እቲ ክስታይ። ግን እዚ ታሪፍ እዚ ጌርካ ኸ ክትመልሰን ዲኻ ነተን ፋብሪካታት ብሓቂ እንተ ደኣ ርኢናዮ? እዚ እውን ተኽእሎ ዘለዎ ኣይኮነን ማለት እዩ። እቲ ክምለሳ ሕጂ ኣፕል ንውሰድ ንኣብነት፣ ኣይፎን ዘፍሪ ኣፕል ስኒ ኣብ ካሊፎርኒያ እዩ እቲ ናቱ ምህንድስና ዝካየድ ዲዛይን ዝኸውን፣ ኣብ ቻይና ከይዱ ከዓ ይፈሪ። እቲ ይጋጣጠም የብል ገለ ስጋዕ 4.8 ሚልዮን ስራሕ ይፈጢሩ ዘሎ ኣብ ቻይና ይበሃል እቲ ክስታይ። ሕጂ ትራምፕ ከምዚ ታሪፍ ገይሩ ክመልሶ ክእል ዶ ንኣፕል እንድሕር ኢልካ ዝከኣል ኣይኮነን። እቲ ክመፅእ ሓደ ደሞዝ፣ ሳሚ ልዒልዋ ዝፀንሐ ደሞዝ ናይ ኣሜሪካውያን ኣብ ፋብሪካ ዝሰርሑ ማለት እዩ ኣዝዩ ክቡር እዩ። ገምጋም 3200 ዶላር ወስድ ሓደ ኣሜሪካዊ ኣብ ፋብሪካ ዝሰርሕ። ኣብ ቪየትናም ድሕር ኬድካ 237 ወስድ። ኣብ ኢንዶኔዥያ ተኸድካ 188 ዶላር ወስድ፣ ወይ ታይላንድ 400፣ ወይ ሜክሲኮ 400። ሕጂ እዚ መኽሰብ እዚ እናረኣዩ ብክንዲ እዚ ማለት ሲ ናይ ኣብ ኣሜሪካ ትኸፍሎ ዘለኻ 3200 ምስ ሓደ ኣብ ኢንዶኔዥያ 188 ዝወስድ ክተነፃፅሮ ከለኻ እቲ ናይ ሓደ ኣሜሪካዊ ኣብ ኢንዶኔዥያ ናይ 17 ሰብ ኣቢሉ ይኸውን ኣሎ ማለት እዩ እቲ ደሞዝ። እዚ ኣለዎ ሕጂ እቲ ኣድቫንቴጅ ማለት እዩ። መን እዩ ዝህሰ ዘሎ? እቲ እንታይ እቲ ክሳርኡ እንድሕር ዳልካ ብመሰረቱ ከይዱ ከይዱ ኣሜሪካውያን ኣህለኽቲ፣ ኣሜሪካውያን ኣፍረይቲ እዮም ዘብሉ ዘለዉ ማለት እቶም ዝህሰዩ ዘለዉ። ምክንያቱ ቻይና፣ መንግስቲ ቻይና ወይ ህዝቢ ቻይና ወይ ኩባንያታት ቻይና ኣይኮናን ነቲ ታሪፍ ዝኸፍሎ ዘለዎ፣ ነቲ ቀረፅ። እዚ መሰረታዊ ነገር እዩ። እቲ ዘምፅእ ሰብ እዩ ነቲ ክስታይ ዝኸፍሎ። እቶም ናብ ኣሜሪካ ዘምፅኡኻ እቶም ኣሜሪካውያን ሸየጥቲ ኣብ ዕዳጋታት ኣሜሪካ ዘለዉ እዮም። ንሶም ከዓኒ ነቲ ዋጋ ታሪፍ ገይርዎ ዘሎ ትራምፕ ናብ ዓዳጋ እዮም ደስግርዎ ማለት እዩ፣ ዋጋታቶም ብምውሳኽ። ሕጂ ናይ ቻይና ክሳራ ተዘዋዋሪ ክኸውን ይኽእል ማለት እዩ። ሓደ እቲ ጠለብ ክጎድል ይኽእል እዩ ብርግፅ። እዎ፣ ምክንያቱ ሲ 50 ሚእታዊት ካብ ሰደድ ናይ ቻይና፣ ካብ ሓፈሻዊ ሰደድ ናይ ቻይና 50 ሚእታዊት ናብ ኣሜሪካ ዘቕንዐ እዩ። እዎ። ሕጂ ብከምዚ ዓይነት ታሪፋት እንድሕር ዝንበረላ ኮይኑ እዎ፣ እዎ። እቲ ክሳራታት ብኸመይ ክቕፅል ይኽእል? እዎ፣ እንተ ደኣ ቀፂሉ ድማ እቲ ኣብኡ እየ ዝመፀካ እገዳ። ዘለኹ። እቲ ጠለብ ናይ ካብ ቻይና ዝመፅእ ዘሎ ኣቑሑት ክጎድል ይኽእል ከውን፣ ናብ ካልእ ክትከይድ ትኽእል። ግን እዘን ናይ ቻይና ኩባንያታት ዕድል ኣለወን። ንኣብነት ብዙሓት ናብ ቪየትናም ኸዳ ኣለዋ፣ ወይ ናብ ካምቦድያ ኸዳ፣ ወይ ናብ ህንዲ ኸዳ፣ ወይ ናብ ገለ፣ ምክንያቱ እሰን ፍሪ ክስታይ እዩ ዘለወን። ሕጂ ንቻይና በቲ ካብ ዓዳ ወፅኤን ናብ ክስታይ ዝኸዳ ዘለዋ ምናልባት ክትህሰ ትኽእል ትኸውን። በዓል ኣፕል ሕጂ ዝኽተልዎ ዘለዉ ወይ ኩለን እተን ኩባንያታት ፍርቂ እግርኻ ናብ ገሊአን ትገብር፣ እቲ ቀንዲ ኸዓ ኣብ ቻይና ተፅንሖ ማለት እዩ። እቲ ምክንያቱ ናይ ቻይና ዕዳጋ 1.3 ሚልዮን ዕዳጋ ኣለካ ማለት እዩ። እቲ ኣቑሑትካ ዝዓበየ ኣድቫንቴጁ ናይ ቻይና እቲ ትሕተ ቅርፂ ማለት እዚ ዴሳዊ ሰርፊ ገይርዎ ዝፀንሐ ነታ ዓዲ ብፅርግያታትን ብመንገዲ ባቡርን ኩላ ኣላጊብዋ እዩ። ሕጂ እሱ ጥራይ ደይኮነ ከዓኒ ማኪና ንኣብነት ክትሰርሕ እንድሕር ደሊኻ ወይ እዛ ኣይፎን ቴሌፎን ክትሰርሕ እንድሕር ደሊኻ ኣብ ቻይና ኩሉ እቲ እትደልዮ ጥረ ነገራት ኣብ ቻይና ፈርዩ ትረኽቦ ብሕሱር። እቲ ንፈልጦ ኢና፣ እቲ ኢንተርናሽናል ዲቪዥን ኦፍ ሌበር ዝበሃል ምሽ ኣሎ። ገሊአን ገለ ፍርያ፣ ገለ ገለ እተን ማልቲናሽናል ኮርፖሬሽን ስኒ ካብትን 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 እናምፃ የጋጣጥማ ዝሰርሓት ክስታያት ማለት እዩ። ኣብ ናይ ቻይና ግን ዝተፈለየ እዩ። ኩሉ እትደልዮ ነገር ንሓደ ክተፍሪ፣ ንኣብነት መኪና ክተፍሪ እንድሕር ደሊኻ ሓፂን ኣለካ፣ ጎማታት ኣለካ፣ ቤትሮታት ኣለካ፣ እቲ ኢንተግሬትድ ሰርኪት ዝብልዎ ኩሉ ኣብ ቻይና ትፈልዮ ብሕሱር ከዓ ተፍርዮ ማለት እዩ። ወዲእካ ክትሸይጥ ትኽእል ኢኻ ማለት እዩ። ኣዝዩ ዘተኣማምን ትሕተ ቅርፂ ኣፍራይ ክኢላዊ ምስ ናይ ኣሜሪካ ክነፃፀር ከሎ እውን ክኢላዊ ዓቕሚ ሰብ ኣለዎም ቻይና። ሕጂ ኣሜሪካ ንቻይና ኣይትብድሃን እያ ኣብቲ ክኢላዊ ዓቕሚ ሰብ ኣብዚ ንትብሎ ዘለና ናይ ታሕተዋይ ደረጃ ናይ ኣፍራይነት ማለት እዩ። ሶ ብርግፅ እቲ ክሳራ ክህልዋ እዩ ቻይና፣ ግን እተን ካምፓኒታት እውን ኣንዊሐን ኣብ ዝሓስባሉ ስትራቴጂ ሙሉእ ብሙሉእ ንቻይና ክገድፎ ኣይኮነን። ሕራይ ሳሚ፣ ርእይቶ ክህልወካ ክእል እንድዩ፣ ግን ሰዓትና እውን እናኣኸለ ይኸይድ ስለ ዘሎ፣ ምስዛ ሕጂ ዘቕርበልካ ሕቶ ደሪብካ ክትምልሰለይ ምእንቲ፣ ከምዚ ክትገልጽዎ ዝጸናሕኩም፣ እዚ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምስሓሓባት መወዳእትኡ ብሰላም እዩ፣ ብክልተኣዊ ዘተ ዝዓርፍ ከም ዝመስል ኢኹም ክትጠቕሱልና ጸኒሕኩም። ይኹን እምበር ኣብቲ ዝግበር ስምምዓት እንተ ደኣ ክልቲኤን ሃገራት ዘይተሰማሚዐን፣ ከምዚ ኣቦታትና ዝብልዎ፣ ረጽሚ ክልተ ሓራምዝ መወዳእትኡ ነቲ ሳዕሪ ከይሃሰዮ ኣይተርፍን እዩ ዝበሃል። ንሕና ከም ኣፍሪቃውያን መጠን ወይ ከኣ ኣብ ምምዕባል ንርከብ ኣህዛብ ወይ ሃገራት ከም ምዃንና መጠን፣ እዚ ኣብ መንጎ እዘን ክልተ ዓበይቲ ሃገራት ተፈጢሩ ዘሎ ንግዳዊ ምስሕሓባት መወዳእትኡ ብኸመይ ክጸልወና እዩ ንዓና? ካብታ ቅድሚያ ነበረት ክቕጽል እሞ፣ ቻይናን ኣሜሪካን ንቕድሚኤን ዘሎ መንገዲ ልዝብ እዩ። ሕጂ ከባቢ 250 ቢልዮን ቀረጽ ገይሩ ትራምፕ፣ ቻይና እውን ከባቢ 180 ቢልዮን ገይራ ኣላ። ብምሉኡ ክገብረሉ ኢሉ ነይሩ ትራምፕ፣ ንዝሓለፈ መስከረም ሒዝናዮ ዘለና ዕለት 1 ተሰጋጊሩ ኣሎ። ሕጂ ዘተ ክኸይድ እዩ ማለት እዩ። እዚ ጉዳይ እዚ ብዘተ ክኸይድ እዩ። እንካን ሃባን ክህልዎ እዩ። መን ዝያዳ ወስድ እንዳተራእየ ክኸይድ እዩ ነንረብሓኻ። ግን ሕጂ ንቻይና ንድሕሪ ትመልሰሉ ግዜ ሓሊፉ እዩ። ንኣሜሪካ ሓሊፍዋ እዩ። ቅድም እውን ሓሊፉ እዩ። ኣብ ቆጠባ፣ ኣብ ቴክኖሎጂ፣ ኣብ ኩሉ። ቻይና ድማ ሓያል ስትራቴጂ ሒዞሞ ዘለዉ፣ ዝያዳ እውን ንትራምፕን ንካልኦትን ዘበራብሮም፣ ቻይና 2015 ዘውፅዎ ቻይና 2025 ዝብል ወይ ሜድ ኢን ቻይና ዝብል መደብ ኣሎ። እዚ ቻይና ካብቲ ዝጸንሓቶ ሕጂ እውን ኣብ ፋብሪካታት ኣይኮኑን ክድረቱ። ካብ ፋብሪካታት ናብ ረቂቕ ነገር ቻይና ክትከይድ እያ። ክሳብ 2050 ዝኸይድ መደብ ናይ ቻይና ረቂቕ መደብ ኣሎ ማለት እዩ። ኣሜሪካ ነዚ እናተቓለሰቶ ክትከይድ እያ። ግን ኣብዚ ደኺሙ ዝበሃለሉ ዘሎ ወይ ታሪፍ ተገይሩሉ ዘሎ እዋን እውን ቆጠባ ቻይና ብ6 ሚእታዊት ይዓቢ ኣሎ። ኣብ መንገዲ ናይ ሓባር ረብሓ ምንዳይ ክህሉ እዩ ማለት እዩ። እቲ ሳልሳይ ዓለም ካብኡ ናብኡ ከዓ ናብታ ሕቶ ክመፅእ ኣለኹ ማለት እዩ። ኣፍሪቃ ኣብዚ እንታይ እዩ ዝኸውን? ሓራምዝ ክበኣሱ ከለዉ ዘይ ሳዕሪ ይህሰዩ፣ ፍሉጥ እዩ። ኣብ ዓበይቲ ዝኾነ ቆጠባታት ምርፃም ክመፅእ ከሎ ፅልዋታት ናቱ ኣብቲ ድኻ ሃገራት ኣሎ። ግን መሰረታዊ ኣይኮነን ንድኻታት ሃገራት፣ ብፍላይ ንኣፍሪቃ። ኣፍሪቃ እንድሕር ኢልና ናይ ኣፍሪቃ ብፅሒት ወይ ተዋሳእነት ኣብ ንግዲ ዓለም ካብ 3 ሚእታዊት ይዓብን እዩ። ትሕቲ 3 ሚእታዊት፣ ናይ ዝሓለፈ ዓመት 2.4 ሚእታዊት እዩ። ኣፍሪቃ እትሰዶ ሰደድ ናብቲ ምዕቡል ዓለም ጥረ ነገራት እዩ። ኣፍሪቃ ተእትዎ ካብቲ ምዕቡል ዓለም ውዱእ ፍርያታት እዩ፣ ክቡር እዩ ማለት እዩ። ኣብ መንጎ ኣፍሪቃ ንባዕላ ንሓድሕዳ ዘሎ ዕዳጋ ጸቢብ እዩ። ዕዳጋ ኣፍሪቃ ንጥረ ነገራት ካብ ኣፍሪቃ ናብተን ምዕቡላት ሃገራት ትኸይድ፣ ዋጋ ኣትይዎ፣ ቫልዩ ተወሲኽዎ ድማ ይመጽእ። ሕጂ ኣፍሪቃ ክትሓስበሉ ዘለዋ ግዜ እዩ። ጽቡቕ ግዜ እዩ፣ ሕማቕ ግዜስ ኣይኮነን ማለት እዩ። ኣነ ንባዕላ ንሓድሕዳ ክትጥምት፣ ኣብ ውሽጢ ሃገራት ኣፍሪቃ ዘሎ መራኽቦታት ክዓቢ፣ ከምዚ ኣብ ቀርኒ ኣፍሪቃ ንጅምሮ ዘለና ኣብ መላእ ኣፍሪቃ ክኸይድ፣ እዚ ዝሓለፈ ዓመት ተፈረመ ናይ ኣፍሪቃ ናጻ ዕዳጋ ዝበሃል ንኹለን ሃገራት ኣፍሪቃ ብዘርብሕ ክኸይድ እምበር፣ ኣብቲ እቲ መሰረታዊ ነገር ናይ ኣፍሪቃ ገና ዘይተፈትሐ ዘሎ እዩ። እሞ ህዝባዊ ትብሎ ክህልወካ ይኽእል እዩ። እዚ ግን ሰዓትና ኣኺላ ኣላ። ናይ ብሓቂ 35 ደቂቕ ዝገበርና ኮይኑ እውን ኣይተሰማዓናን። ኣዝዩ መሳጢ ዝኾነ ዋሕዚ ዘለዎ ሓበሬታ ክትህቡና ጸኒሕኩም። ዝኸበርኩም ተዓዘብትና፣ ምሳና ትጸንሑ ክኢላታት ናይ ፖለቲካዊ ቁጠባ እዮም። ሳምሶን ብርሃነ፣ ህዝባዊ መንግስተኣብ፣ ኣብ ካልእ ኣጋጣሚ ብርግጽ ክንዕድመኩም ኢና ከምዚ ዓይነት ሓበሬታ ክትህቡና። ንሕጂ ግን ኣብዚ ይኣኽለና። ዝኸበርኩም ተዓዘብትና፣ ዝመጽእ ሰሙን ብኻልእ ትሕዝቶ ክንራኸብ ኢና። ሰላም።